ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓቢን፣ ኣነ ልሙድ ሓውኩም ኣብርሃም ከም ኩሉ ግዜ መጺኣ ክዛረብ ምሳኹም ብዛዕባ ጉዳይ ሃገርና። ናይ ሎማዓንቲ መደብ ቁሩብ ፍልይ ኢሉ እዩ። ሎማዓንቲ ከም ሓለፈ ወርሒ ከማን ደጊመ መጺአ ኣለኹ ምስ መንእሰያት ንፉዓት ምሳና ኣብ ጀርመን ዘለዉ ሕጂ ናይ ዩቲዩበር ዝሰርሑ ከማይ ንዖም ብሓንሳብ ክሕግዞም፣ ክዓብዩ፣ ክድግፎም። ስምታይ ብጣዕሚ ጽቡቅ መደባት ኣለዎም። ንዖም መሪጸ እዮም ከም ቤስት ዩቲዩበር፣ ቤስት ኤሪትሪያን ዩቲዩበር ነዛ ወርሒ 9 ሰፕተምበር። ስለዚ ባዕሎም መጺኦም ሕጂ ክላለይሁም እዮም። ቁሩብ ቆሪጸ ኣምጺልኩም ኣለኹ። መን እዮም ሶም? እንታይ እቲ ናቶም ዕላማ? እንታይ እቲ ናቶም ሓሳብ? እንታይ እቲ ኣይድያ ብድሕሪ ናቶም ዩቲዩብ ቻነል? ኣብዚ መጺኦም ክነግርኹም እዮም። ብሓጺሩ እቲ ሹም ናይ ናቶም ቻነል ኣዴና ቻነል እዩ ሽሙ። ኣብ ቀጻሊ ሃማን ኢንተርቪው ክገብሮም እየ ኣብ ፌስቡክ። ሽዑ ሃማን ጽቡቅ ገይሮም ኣስፊሖም ክገልጹልና እዮም። ሕጂ ንስማዓዮም እንታይ እቲ ናቶም ዩቲዩብ ቻነል ንዓና እንታይ ጥቕሚ መምጻልና። ሰላም ሰላም ዝኸበርኩም ተዓዘብትና፣ ከመይ ትኾኑ? ከመይ ኣለኹም? ብመጀመርታ ስመይ ዮሴፍ ዳዊት ይበሃል። ኣብ 2013 ኣብ ኮሌጅ ኦፍ ማሪን ሳይንስ ኤንድ ቴክኖሎጂ ማሳዋ ባጽዕ ብዓውደ ትምህርቲ ኣኳካልቸር ወዲኤ። ብምቕጻል ኣብ መፋርቕ 2015 ናብ ሃገረ ጀርመን መጺአ ማለት እዩ። ኣብ ሃገረ ጀርመን ኣብ ዩኒቨርሲቲ ኦፍ ሮስቶክ ብማስተር ኦፍ ሳይንስ ኤንድ ቴክኖሎጂ ናይ ዝለዓለ ደረጃ ትምህርቲ ወዲኤ ማለት እዩ። ካብ ሕጂ ጀሚርና ድማ ኮርስ ናይ ኢንግሊሽ ቋንቋ ካብ መሰረታዊ ማለት ካብ መባእታዊ ኤሌመንታሪ ሌቨል ጀሚርና ኣብ ኣዴና ቻነል ክንዝርግሕ ምዃንና ክንሕብር ንፈቱ። ስለዚ ንትገብሩልና ምትሕግጋዝ፣ ምትብባዕ ከየመስገንኩ ክሓልፍ ኣይደልን እየ። ሰላም ሰላም ዝኸበርኩም ተኸታተልትና፣ ኣነ ስመይ ኣማኑኤል ፍስሃየ ይበሃል። ኣብ 2014 ኣብ ኤሪትሪያን ኢንስቲትዩት ኦፍ ቴክኖሎጂ ወይ ከዓ ኣብ ማይ ነፍሒ ማለት እዩ ብሲቪል ኢንጂነሪንግ ወዲኤ። መወዳእታ 2015 ከዓ ናብ ሃገረ ጀርመን መፅየ ማለት እዩ። ኣብ ሃገረ ጀርመን ከዓ ኣብ ሉቤክ ዝተባህለት ከተማ ኣብ ሓደ ናይ ዩኒቨርሲቲ ኦፍ ኣፕላይድ ሳይንስ ብማስተርስ ኦፍ ኢንጂነሪንግ ብዓውዲ ሲቪል ኢንጂነሪንግ ወዲኤ ማለት እዩ። ኣብዚ ሕጂ ግዜ ከዓኒ ኣብ ሃምቡርግ ዝተባህለት ከተማ ናይ ጀርመን ማለት እዩ ከም ሲቪል ኢንጂነር ኣብ ሓደ ናይ ዲዛይን ኦፊስ ይሰርሕ ኣለኹ ማለት እዩ። ኣብቲ ዘለኒ ግዜ ጎኒ ጎኒ ከዓ ንዓኹም ጠቅሚ ዝበልክዎ ነገራትን ዝተፈላለዩ መሃርትን ኣዘናጋዕትን ቪዲዮታት ማለት እዩ ሒዘ ይመፅእ መዲበ ኣለኹ ማለት እዩ። ስለዚ ከምቲ ኣቐዲምና ዝበልናዮ ናይ ቋንቋ ኢንግሊሽን ናይ ቋንቋ ጀርመን ወይ ከዓ ቋንቋ ዶች እውን ክንህብ ምዃንና ገሊፅና ወይ ሓቢርና ነርና። ድሮ እውን ትማሊ ዮሴፍ ናይ ኢንግሊሽ ፕሮግራም ሒዝዋ ዘሎ ማለት እዩ ትማሊ ወሪዳ ነይራ። ኣነ እውን ናይ ጀርመን ወይ ከዓ ናይ ዶች ቋንቋ እታ ፕሮግራም ኣነ ሒዘያ ኣለኹ። ካብ ሕጂ ጀሚረ ድማ ድሮ እውን ሰለስተ የእትየ ነይረ ሕጂ። ካብ ሕጂ ጀሚረ ከዓ መቐፀልታ ናቱ ማለት እዩ ካብቲ ናይ A1 ወይ ከዓ እቲ ኤሌመንታሪ ሌቨል ናይ ቋንቋ ጀርመን ሒዘ ክመፅእ እየ ማለት እዩ። ክሳብ ናይ C1 ደረጃ እውን ብሓባር ክንከይድ ተስፋ እገብር። ኣቐዲመ በቲ ንስኹም ትገብሩልና ምትብባዕ፣ ሸር ብምባል፣ ኮመንት ብምፅሓፍ ክተተባብዑና ትፍትኑ፣ ሳብስክራይብ ምግባር እውን ንዓና ኣባላት ናትና ተኸታተልቲ ክትኮኑ ምኽኣልኩም ኣዚና እንዳመስገና ናብ ናይ ሎም መዓልቲ መደብ። በቃ ከምቲ ሰማዕናዮም ኣሕዋትና ክልተ ኣዕሩኽቲ እዮም። ብጣዕሚ ጽቡቕ ሓናጺ ፕሮግራም ዘለዎም ንፉዓት ተባዕታይ መንእሰይ ምሳይ ኣብ ጀርመን ዘለዉ ኸዓ ንዓይ ብጣዕሚ ዘሓጎሱኒ ነገር ማለት ሕጂ ኸዓ ኣብ ቀጻሊ እንታይ ከርእየኩም ደልየ ኣለኹ፣ ዝተፈላለየ ቆራሪጸ ዘምጻኹ ፕሮግራማት ናቶም፣ መደባት ናቶም እንታይ እዮም ገብሩ፣ ኣገዳሲ መልእኽቲ ኣለዎም፣ ትምህርቲ ዘለዎ ሓሳባት፣ ከምኡ ኸዓ ሕጂ ኣለዉ ተኮይኖም ኤርትራውያን ኣብ ኤርትራ ድራይቪንግ ላይሰንስ ዝወድኡ ሕጂ ኣብ ጀርመን ወይ ኣብ ካልእ ሃገር ከመይ ገይሮም ናብቲ ሓድሽ ሃገር ክቅይርዎ ክእሉ ከምኡ ዓይነት መደባት ኣለዎም። ሽዑ ኸዓ ፕራንክ ክገብሩ እዮም። ሕጂ ካብ ኩሉ ቁሩብ ቆራሪጸ ከምጻልኩም እየ ንርእዮም። ሽዑ ኸዓ ኣብ ቀጻሊ ሃማን ከምቲ በልኩኹም ኣብ ኢንተርቪው ጽቡቅ ገይረ ኣስፊሐ ክሓቶም እየ። ሽዑ ብሓንሳብ ኮይና ንዕበ። ከም ኩሉ ግዜ ብለኩም ንሓግዞም፣ ሰብስክራይብ ንግበሮም፣ ሼር፣ ላይክ፣ ከምኡ እዩ ዘድልየና ዘሎ ንዓና መንእሰያት ከምዚ ዓይነት ፕሮግራም። ስለዚ ንርእዮም። ሰላም ክቡራት ተዓዘብትና፣ ሰንበት ከመይ ኣሎ? ብሩኽ ሰንበት። ሎም መዓልቲ ኣብዚኣ ጌሽና ኢና ዘለና። ሰላዓኒ ሎም መዓልቲ ንማጂ ንበዓል ቤታ ፕራንክ ክትገብሮ እያ ሕጂ። ሎም መዓልቲ ክተጸልል እያ። ያ ማጅረይ ናተይ ፈትወካ እየ ግን ሶሪ። ያ። ክተጸልል እያ ሕጂ። ሓቢርና እንታይ ክኸውን ከመይ ክኾን እዩ ክንከታተል ኢና ማለት እዩ። ሓቢርኩም ተኸታተሉ። ሕጂ ኣጆኺ። ሬዋ። ያ፣ የሐጉስኒ፣ ኣጆኺ። ኣኺላ። ውይ፣ ሎማዓንቲ እኮ ደሓን ኣጸልልኒ እንዲየ ከብሎ፣ ክንደይ መዓልቲ እየ ሓንሒነሉ። ተኸታተሉኒ ጽቡቓት፣ ከሐጉሰኩም እየ። ገዛ ጽምጽም ኢላ። ሰላም እየ። ቆልዑ ኣበይ ገይሮም? ደቂሶም። ዋ፣ ዒዳ። ደሓን ዶ ማሚ? ከመይ ኢልካ? ጽምጽም ኢላ ገዛ ከመይ? ደቂስኪ ምዃን? እንታይ ኾንካ? ደሓን ኣይኮንካን? ስምዓኒ፣ እንታይ ኢኻ? ቆልዓ ድየ ኣነ? ኣበይ ጸኒሕካ ስጋብ ሕጂ? ኣብ ሱፐርማርኬት ጸኒሐ እንዳ። ሱፐርማርኬት? ብሓቂ ኣነ ቆልዓ ኮይነ ይስምዓካ፣ ምሽ ዶ? ወይ ስለምንታይ? እንታይ ቆልዓ? ደሓን። ሓንቲ ሰዓት ጥራይ ገይረ። ስምዓኒ፣ ኣነ ማጀረይ ሎሚ ጽባሕ፣ ሎሚ ጽባሕ፣ ሎሚ ጽባሕ ክብለካ እንዳበልኩ እየ ተረዲእካ። ሎሚ ግን ሓሲበ መርሚረ እየ። ድሕሪ ሕጂ ኣነ ይብለካ ኣለኹ፣ ኣነ ምሳኻ ሓዳር ወዲየ ኣለኹ፣ ተረዲእካ? ኣይደልን እየ። ትወጻለይ እንተኾንካ ትወጻለይ፣ ኣይትወጻለይን ከኣ ፖሊስ ከይደወልኩልካ ትወጻለይ። ኣነ 5 ዓመት፣ 6 ዓመት ምሳኻ ከይደ እየ፣ ተረዲእካ? ዋ፣ እዛ እንታይ ኾንኪ? ደሓን ዶ ማሚ? ኦኬ፣ ትስሕቕ ኣለኻ ሓቀይ? ደሓን ዶ? ደሓን ብኹሉ ክነግረካ በል፣ ኣስፊሐ ጥዑይ ጌረ ክነግረካ። መለስ እስካ ብቴሌፎን። ታለለ። ቴሌፎን ካብ ወዲያ፣ ካብ ወዲያ። ስምዓኒ በል፣ ኣነ ኢለካ እየ፣ 6 ዓመት ብሓንሳብ ከድና ሓቀይ? ኩሉ መርሚረ ክዕዘበካ ብደቂቕ እየ ክምዝምዘካ ጸኒሐ። እሞ እንታይ ገይረ? ንስኻ ግን ምሳይ ትኸይድ ኣይኮንካን። ኣነ ሰላም ሰላም ዝኸበርኩም ተኸታተልቲ ናይዛ መደብ ኣዴና ቻነል፣ ከመይ ኣለኹም? ከመይ ቀኒኹም? ኩላትኩም ምስ ሙሉእ ጥዕናኹም ክትህልዉ እንዳተመነኹ፣ ሎማዓንቲ ኸኣ ልክዕ ከምቲ ዝሓለፈ መደባት ኣቕሪብናዮ ዝነበርና ጠቓሚ ይኸውን እዩ ዝበልናዮ ኣርእስትታት እየ ሒዘልኩም መፂአ ዘለኹ። ናይ ሎማዓንቲ ርእስና ኸኣ ብዛዕባ ፊሮሻይን ኡምሽራይበን ወይ ድማ ሓደ ናይ ኤርትራ ፊሮሻይን ዝነበሮ ሰብ ከመይ ገይሩ ናብ ናይ ዶቸ ፊሮሻይን ይቕይሮ ወይ ብዝሓፀረ ገባብ ክቕይሮ ይኽእል ዝብል ኣርእስቲ ኮይኑ፣ ብዛዕባኡ ክንዘራረብ ኢና ማለት እዩ። ስለዚ ንሎማዓንቲ ንዘራረበለን ወይ ንመያየጠለን ነጥቢ ኣብ ክልተ ከፊለ ክገልፀን ክፍትን እየ። እታ ቀዳመይቲ Wie kann ich einen ausländischen Führerschein in einen deutschen Führerschein umgeschrieben werden? እዚ ማለት ከኣ እንታይ ማለት እዩ? ከመይ ገይሩ ሓደ ሰብ ሓደ ኣውስላንድሸ ፊሮሻይን ዘለዎ፣ ንኣብነት ከምዚ ከማና ናይ ኤርትራ ፊሮሻይን ዘለዎ ማለት እዩ፣ ናብ ናይ ሓደ ናይ ዶችላንድ ፊሮሻይን ይቕይሮ ዝብል ኣርእስቲ ማለት እዩ። ብዛዕባኡ ክንርኢ ኢና፣ ከመይ ጌርና ኢና ንገብር፣ እንታይ እንታይ ነጥብታት ክንገብር ኣለና። ቀጺልና ድማ Was sind die Vorteile von Umschreiben? እዚ ኸኣ እቲ ኣገዳሲ ነገር ማለት እዩ። እንታይ እቲ ናቱ ጥቕሚ ማለት እዩ፣ ሓደ ሰብ ኡምሽራይበን ብምግባሩ ክረኽቦ ዝኽእል ፎርታይል ወይ ከዓ ክረኽቦም ዝኽእል ኣድቫንቴጅስ እንታይ እዩ ክንርኢ ኢና ማለት እዩ። ስለዚ መጀመርታ እዚ ኣርእስቲ እዚ ኣምፅዮ ዘለኹ ልክዕ ኣነ ከምኡ ዓይነት ኣገባብ ስለ ዝገበርኩ፣ ብኡ ዓይነት በዚ ኡምሽራይበን ዝበሃል መንገዲ ስለ ዝገበርኩ፣ that's why ከዓ ናባኹም ከም ሓበሬታ ሒዘያ መፅአ ዘለኹ። ምክንያቱ ኣብ መብዛሕትኡ ከባቢታት ወይ ኣብ መብዛሕትኡ ሰብ ዝኾነ ዕላላት ምስ ትሰምዕ ወይ ዘጋጠመ ማለት እዩ፣ ናይ ኤርትራ ፊሮሻይን ሒዘ መፅአ ኣይሰርሕን እዩ ወይ ኣይከውን እዩ ክብሉ ብዙሓት ሰባት ሰሚዐ ኣለኹ። ስለዚ ምናልባት እቲ ኣገባብ ደይተረዳና ክኸውን ይኽእል። ግደፍኒ። ዋ፣ was machst du? Was ist los? ዋ፣ was ist das? ሓሞይ ግደፍና፣ ክስታይ ትግበሪ፣ እዚ ከይባላሾ ግደፊ ንዓይ። ምስግና። ምስግና ትንክሪ ግደፊ ስወዲ። Ja, was machst du denn? ሓሞይ እዚ ጽቡቕ እዩ፣ እንታይ ዝበሃል ዋ? ንምንታይ? ንምንታይ ጽቡቕ? Ja, was ist los? እንታይ ኸ ኮይንካ? ኩሉ ነገር ሕማም። እንታይ ኮይንካ? እንታይ? Was ist? Was passiert? ዋላ ሓንቲ እሱ ደኣ። Nein, was ist passiert? ሓሞይ በቃ ማራ ኩሉ ጽሊእኒ በጃኺ ኢለኪ። እ? እንታይ ኢኻ? ሕርጩ ድዩ ዋላ እንታይ? እንታይ? ግደፊ። ኣቲ ሞይ ግደፍና ንሎማዓልቲ ባ። ሕርጭ ድዩ? እንታይ ሕርጭ? እንታይ ደኣ? ሓሞይ ግደፍኒ በጃኺ። Was ist los? እንታይ ኮንካ? እዚ ሞይ ማራ እዩ ጽቡቕ። ንምንታይ? ጭንቀትካ ኩሉ ይዳልየልካ ብሓቂ። መን ከምኡ ኢሉካ? ትማሊ ረኺበ ሓደ ከምኡ ኢሉኒ ብሓቂ። ተወይ ሓደ እዩ። እምበኣር ትማሊ ቆጸራ ትገብር ነበርካስ ነዚ ክሸጠልካ እዩ። Was ist passiert? ሪፖርተሪን ክብል ይኽእል፣ seiner ሪፖርተሪን egal ወላ der ሪፖርተሪን ክብል ይኽእል። Hauptsache ኣብዚ እንታይ ኢና ክንርኢ ዘለና? ዳቲቭ ከም ዝወስድ Glauben እየ ክነግረኩም ደልየ ማለት እዩ። ስለዚ ኩላትና ብዳቲቭ ጌርና ብዝተፈላለዩ ዓይነት Possessivpronomen ወይ ከዓ ብናይ bestimmte Artikel ተደኣ ጌርናዮ ጽቡቕ ተመሊሱ ኣሎ ማለት እዩ። ስለዚ ich glaube der Reporterin ገይረዮ ኣለኹ እዚ ከዓ ማለት እዩ። Gratulieren፣ gratulieren፣ EN ጎዲልዋ ኣሎ፣ ግን gratulieren ማለት እዩ። Du gratulierst፣ du gratulierst Onkel፣ deinem Onkel፣ deinem Onkel፣ seinem Onkel ማለት ንሕጂ ነኩኡ ከም ኮንግራ ኢልካዮ፣ gratulieren ጌርካዮ፣ ነኩኻ፣ ነኩኡ፣ ነኩኣ ኢልና ክንምልሶ ንኽእል ኢና፣ ጸገም የብሉን። እንታይ እዩ ዘገድሰና? ዳቲቭ ከም ዝወስድ ጥራይ ኢና ክንፈልጥ ደልየ ዘለዎ ማለት እዩ። Er vertraut eurem Großvater፣ dem Großvater፣ seinem Großvater፣ ናይ መን Großvater ስለ ዘይንፈልጦ ድኾነ ኢልና ክንምልስ ንኽእል ማለት እዩ። ግን ብዳቲቭ ጌርና ንምልሶ ማለት እዩ። ስለዚ እዚአን ነይረን ናይቲ ዝሓለፈ ግዜ ዕዮታት። ከምዚኣ ጌርና ወይ ዝተፈላለየ ብዳቲቭ ጌርና ዝመለስናያ ብጣዕሚ ጽቡቕ። እቶም ንጋገ ዝነበርና ንኣሽቱ ንኣሽቱ ግን ንተኣረመለን ማለት እዩ። ስለዚ ካብ ናይ ዳቲቭ ከይወጻና ሎሙን ኣብ ዳቲቭ ኢና ዘለና ማለት እዩ። ምክንያቱ ስፍሕ ዝበለ ስለ ዝኾነ ቀስ ኢልና ሎሙን ብዛዕባ ዳቲቭ ኢና ክንርኢ። ዳቲቭ ብባሽፒል ጌርና። ሕጂ እንታይ ኢልና ነርና? እዞም ቃላት ብቐዳማይ ዝረኣናዮም ኣብ ዝሓለፈ መበል 13 ማለት እዩ። እንታይ እዮም ዝወስዱ ኢልና ነርና? መበል ኩሎም እቶም ቃላት ኣብኡ ዘምጻናዮም antworten፣ glauben፣ gratulieren እዞም ክንሪኦም ጸናሕና ኩሉ ግዜ ዳቲቭ እዮም ዝወስዱ። ተረዲኹምኒ? ሕጂ ካብኡ ወጻኢ እውን ዳቲቭ ንክወስዱ ዘገድዱ ነገራት ኣሎ። ኩሉ ግዜ ኣይኮነን፣ ግን ዳቲቭ ንጥቀመሉ ካልእ መንገዲ እውን ኣለና ማለት እዩ። ስለዚ ንዕኡ ኢና ክንርኢ ከም ባሽፒል ጌርና ማለት እዩ። ሕጂ ኣብቲ መጀመርታ እንታይ ኢልና ነርና? ሓደ ዛትስ፣ ኣብ ናይ ጀርመን ቋንቋ ሓደ ዛትስ ሙሉእ ሓሳብ። ክቡራት ኣሕዋተይ፣ ከም ተረኣናዮ ብጣዕሚ ኣስፊሑ ፕሮግራም እዩ ዘለዎም። ዝተፈላለየ መደባት፣ ካብ ፕራንክ እስካብ ትምህርቲ ዘለዎ መደብ፣ ሓናጺ ሓሳባት፣ ኣነ ብጣዕሚ የፈትዎም። ነዛ ወርሒ 9 እሶም እዮም ንዓይ ናምበር 1። ስለዚ ኣነ ኦልሬዲ ንዖም ሰብስክራይብ ገይረዮም ኣለኹ፣ ሼር ገብሮም እየ ኩሉ ግዜ። ከምኡ ሃሶም ተሓጊዝኩሞም ብጣዕሚ ተሓጎስኩ። እሱ የላበወኩም ጥራሕ ከምዚ መዘናግዒ ክኸውን የብሉን። ዩቲዩብ ሃማን ቁም ነገር ዘለዎ መንእሰይ ብሓቂ እዞም ምሁራት እዮም፣ ላዕሊ ደረጃ ትምህርቲ ዝወድኡ ደግሪ ዘለዎም። ስለዚ ንሓግዞም፣ ብሓንሳብ ንዕበ። ንዓና መንእሰያት ሃማን ትምህርቲ የድልየና እዩ፣ ጥራሕ መዘናግዒ ኣይኮነን። እዚ ናተይ ርእይቶ እዩ። ተስፋ ገብር ንዓኹም ርድኣኩም። ስለዚ ሰላም መዓልቲ ንኩላትኩም። ኣብ ካልእ መደብ ኣራኽበና። ናትኩም ሓውኩም ኣብርሃም ጉላ ዲያስፖራ ካብ ጀርመን። ፒስ፣ ቻው፣ ኦርቧ። በዓል ሰላማት።